سلام تختتلتنا استعنا كمل لكم كما تخونوا كم وتر سنة كتلو من يوتيو ناي لومي أرستي نقول لنا تغمنا أرستي أخذ كون لومي بزعبا كالوت بزعبا نسا بزعبا نسو دي كونه بزعبا نفسنا ينخن الزارب ناي لوما أرستي كلنا نفسنا نخن فتش مخنياتو سبات بديلومني سبات كم زجيرومني سبات كم زخينوم زبل زربا بتعمي الناس فحسل زخيز جلو كندنا عام الرام تزقال له نفسنا مرام سلزخونه كلنا نفسنا نخنفتش مغنياتو زين لو مزريان شوعاتنا نثبتات نعم نقبر انتلنا وي ترجينا وي كتردانا نقبر انتلنا سباتنا نبدل زلنا سلازي حنت كاباتن ون نقبر تلنا سب نبدل لنا لعلو خلخا نوتهم زغربوناينا نبدل قداماي سلازي كاب نخالوت مفتاش نفسخا مفتاش اتزخبدي نكالوت جيجا مركاب قليلي ناي نفسها جن مبجحت جزء لنفسنا مخنيتنا قبرنا يعني شفنا الله كم سلز بلني كم ذا سلز قبرتني نانبل سلزي لومي زعبا نفسنا ياخذ كون let's go مجمريا توكسيك وكم مرزام سب كي تخون نفسنا نفتشنا دلنا قدامي تنطي حد مرزام سب مخان كان خطفل انت اخذ قبر لك you only care about yourself قدامي تنطي نسخه وينسخي بزعبا نفسها تراي بزعبا نفسها تراي يخد حاسب مالتي تاي مالتي زي ناي كالوت سمعتات ناي كالوت ريتو ناي كالوت دليت أقداس هيكونن ناتكا نقر تراي أقداسي ناتكا ريتو سمع اللو ناتكا دليتات كمال اللو نسخات طلبة نقرات كونا اللو قدامنت كوهبكا كخلالو ناي كالوت سبات أقم يخونت ريتو أشيشيل كاتخيد وي أشيشيل كاتخد مالتي حادة كلتا for any negative زخونه نجر ألوتاو في التعمي حما نجر مزجاتم دما تاينا نجبر كل جزء نسو ناتكا سخايخ خمس جيركيو صغير خمس جيركيو نعم بلاي مقبار ويكا وقاسا مقبار مبر أنا خنتاي بركيته ناتي قد خنتاي نيرو أين بلنينا سلازي it's always their fault كان غنميت مبر زانو دحري تسرع زلايد أي تستوعل الله يخمالتيو تاسال سيتنا بي use others to boost your self-esteem هلو سبات نعاها نخيصموكا نعاها سرحكا نحجزوها نعاها confidence كان معباي يخات تقوم لهم امبر نعتهم نجر نعم كتاكم نعم أبزر ربح نجر أي تركبنيها سلازي مش سبات تقرارب وي سبات نجازات عدمهم وين سبات شهيت استيوم مسوم كستدلي نعاها زدقمكا نعاها زمتشاكا مزخون ترايو and that's a good sign حد تطبق ملكتيو نقطة قدامي تنطبرينا كالي تنطبغنرينا you bad mouth others نخالو السبات صلمي حميتا نبلشاو أبو تركبيخي for you nothing is better than gossip or dirt on someone even if it's not true نعاخاوي نعاخي زبحر زنتلنا خوينو ناي كالوت سبات نكالوت كحمينا زخل نتبي حق النتي هالو أي هالو حما يخون صبغ يبدأ ما يبدأ أقدر سنجرينا أنا نعون من اللي بعد ما كل جزء قرباتنا تين بلالنا زخوني يخون ورب زعبا سب كما تخلو حق النتو كان استوعلين حق دامي نجر أو ورب مجمدح سلمتاي نورد لنا نمتاي كم زعينت حميتان محلل فلنا أين حتتنينا كلايرما حق ري حسود كيف لك تزرقحه إذا حجاب زماننا كتقال نريو زلنا في السوشيال ميديا حدا نجرب سمته سب حق النتو كنتصاصر وي كفلت أي جزيت فني immediately share a post جل كبر مالتي زي كابت بعد ما وصلنا خالوت علمه بزي مصنعات تكبر صراحة ناتكا قدر لكاو you're an envious person you measure your success against others قالوا دما كل جزء هيوتكا أو ددر يا زلا هيوتكي أو ددر يا تنبر سلزي عوتناتكي مسكالوت أو دادير كا خاطريو عوتناتكا دما كم تاي مالتيو بوددر ندهر خوينا عوتكا تاي مالتيو ناي كالوت ودكت ناتكا عوت مالتيو ناتكا عوت رايدي كونس ناي كالوت ودكت وانت دلي غامنتان عوت كسمعكا وي كسمعكي سلزي كل جزء ناتكا عبيت نعاها صبغ نخالوت كقدلالو خويني دسمعكا وي دسمعكي خالو بخالا زراربا ناي كالوت صبغ نجر دسايب لكانيو ناتكا صبغ نجر تزي كوينو نعاها صبغ تزي رخيب كخالوت حماق رغبو يخاتمنا مالتيو
Okay. Others can confide in you because their secrets become the next new flash. ካልኦት ሰባት ኣባኻ ወይ ናባኻ መፂኦም ምስጢር ከካፍሉ ኣይደልዩን እዮም ምስጢሮም ክቡኻ ምስጢሮም ኣሚኖም ክቡኻ ኣይደልዩን እዮም ስለምንታይ ልክዕ ነዛ ዘረባ ክትረክብ ከለኻ ወይ ክትረክብ ከለኺ ሓዳሽ ብሬኪንግ ኒውስ ረኺብ ከለኻ ማለት እዩ ወይ ረኺብ ከለኻ ንሰባት ንምውራይ ማለት እዩ ከምዚ ስለ ዝገበርካዮም ቅድሚ ሕጂ ወይ ከምኡ ምዃንካ ብኻልእ እውን ስለ ዝፈልጡ ምስጢሮም ከካፍሉኻ ወይ ከካፍሉኺ ቅሩባት ኣይኮኑን ማለት እዩ ቁጥር 3 you enjoy controlling ምቁፅፃር ናይ ሰባት ንሰባት ኮንትሮል ምግባር ደስ ይብለካ ደስ ይብለኪ እንታይ ማለትና እዩ if you're jealous or suspicious controller you force others to prove their loyalty to you constantly ታይብለና ኣሎ ኩሉ ግዜ ምቁፅፃር ደስ ስለ ዝብለካ ወይ ከምዚ ዓይነት ባህሪ ዘለዎ ሰብ እንታይ ይገብር ካልኦት ሰባት መሓዛይ ምዃንካ ኣፍልጥኒ ዓርካይ ምዃንካ ኣፍልጠኒ ንዓይ ወይ ንዕዑ ወይ ንዓዓ እናበልካ ኩሉ ግዜ ነቲ ሰብ በተደጋጋሚ ነቲ ምሳኻ ዘለዎ ምሕዝነት ፕሩቭ ንክገብረልካ ወይ ከረጋግፀልካ በተደጋጋሚ ፈተነ ትፈጥረሉ ስለዚ ንሰብ ኩሉ ግዜ ኣብ ምፍታን ግዜን ኤነርጂን ነጥፍእ you make others feel guilty for things they haven't done ንኻልኦት ሰባት ብዘይገበርዎ ፀገም ከም ገበነኛታት ወይ ከዓ ወቀሳ ከም ዝስምዖም ትገብሮም ወይ ትገብርዮም እዚ ድማ ዝተፈላለዩ ነገራት ንሳቶም ከም ዝበደልዎ ጌርካ ብምእማን ኩሉ ግዜ እዞም ሰባት እዚኣቶም ወቀሳ ሕልናን ወቀሳ ናይ ሰብን ከም ዝስምዖም ጌርካ ካብ ሰባት ከም ዝንፀሉ ካባኻ ይኹን ካብ ካልኦት መሓዙቶም እውን ንኣብነት መሓዛኻ ወይ ዓርክኻ ኣሎ ንሱ እቶም ካልኦት ኣሕዋትካ እቶም ኣዕሩኽትካ ክፈትዎ እንተጀሚሮም ንዑ ኣታክ ጌርካ ብሕሜታን ብገለን ከም ዝንፀል ትገብሮ እዚ ድማ ሓደ ካብቲ ብዙሕ ግዜ መሰጅ ዝመፀኒ ኮይኑ ዝረኸብኮ እዩ ከምኡ ፅቡቕ እናገበሩ በቶም ገለገለ ክፉኣት ሰባት ኣብቲ ግሩፕ ናቶም ተነፂሎም ከም ዝንፀሉ ገይሮሞ ማለት You abuse physically, emotionally, and create self-doubt in others, causing frustration. ንኻልኦት ሰባት ኩሉ ግዜ ጉድለት ናቶም ፀገም ናቶም ኣጉሊሕካ ስለተርእዮም እንታይ ይስምዖም እዞም ሰባት እዚኣቶም ኣብ ነፍሶም ምትእማን የብድሉ ምሳኻ ዝተራኸበ ምሳኺ ዝተራኸበት ጓል ድሕሪኡ ካባኻ ምስከደት ነፍሰ ምትእምማን ናታ ይጠፍኣ ኩሉ ግዜ ገለ ጉድለት ዘለዎም ኮይኑ ይስምዖም ስለዚ ፀጋታቶም ተጉልዕ ዘይኮንካ ጉድለታቶም ተጉልዕ ሰብ ኢኻ ስለዚ እዚኣ እውን ከነስተውዕለላ ክንክእል ኣለና መበል ራብዒቲ you are pessimistic and belittle others negative ኩሉ ግዜ ኣሉታዊ ኔጋቲቭ ዝኾነ ኣጠማምታ ኣብ ሂወት ዘለካ ንዓኻ እታ ጥርሙስ ኩሉ ግዜ እታ ብኬሪ ኩሉ ግዜ ፍርቂ ምልእቲ እያ ሓደ ሰብ ብኬሪ ፍርቂ ምልእቲ እንተሂቡካ ፍርቂ ዝበፅሐት ብኬሪ ማይ እንተሂቡካ ፖዚቲቭ ሰብ እንታይ ዝብል ዋው የቐኒየለይ ፍርቃ ዝመልአት ይብኒ ኢሉ ተሓጒሱ ይቕበላ እቲ ኔጋቲቭ ሰብ እንታይ ዳ ፍርቂ ጉዲልካ ሂብካኒ ፍርቂ ጎደለ ይሂብኒ ይብል እዚ ነቲ ዝጎደለ ይጥምት ኣወንታዊ ሰብ ግን ነቲ ዝመልአ ይጥምት ስለዚ ንዓኻ ከምዚ ዓይነት ባህሪ ንዘለዎ ሰብ ኩሉ ግዜ ኩሉ ነገር ፍርቂ ጎደለ እዩ ብጎደለ ጥራዮም ዝርዩ እቲ ዝተመልአ ዘይኮነስ እቲ ዝጎደለ ጥራዮም ዝጥምቱ ኩሉ ግዜ ድማ ብተደጋጋሚ ነገራት ሕማቕ ምዃኑ ሕማቕ ክኸውን ምዃኑ ፀገማት ከመይ ምዃኖም ሕማቕ ነገር ጥራይኻ ትዛረብ ትደጋግም ስለዚ እንታይ ትገብር ኣለኻ ነፍስኻ ጥራይ ዘይኮነስ ኔጋቲቪቲ ወይ ከዓ ኣሉታውነት ኣብቲ ዙርያኻ ተምፅእ ኣለኻ ልክዕ ከም ቫይረስ ተዘርግሓሎም ኣለኻ ከምዚ ኮቪድ ቫይረስ ካብ ሰብ ናብ ሰብ ዝለግብ ንብሎ ኔጋቲቪቲ ድማ ልክዕ ከምኡ እዩ ካብ ሰብ ናብ ሰብ ይለግብ ስለዚ ካባኻ ወይ ካባኺ ናብቶም ዙርያኹ ዘለዉ ሰባት ኔጋቲቪቲ ክተስግር ዘለኺ ፖዚቲቪቲ ኣይኮንካን ተሰጋግር ዘለኻ This brainwashing empties people of their positivity and the remaining emptiness is quickly filled by your misery. ነዞም ሰባት እዚኣቶም ሕጂ ቀልጥፍ ኢልካ ነዚ ናትካ ሕማቑ ወሬ ኣገማድሕካ ምፂኻ ናብኦም ትእትወሎ እሞ ነታ ዝነበረቶም ኣወንታዊ መለኻኽታት ደምሲሱ በቲ ናትካ ሽግርን ጭንቀትን ርእሶም ትመልኦም ስለዚ እቶም ሰባት እዚኣቶም ካብ ኣወንታዊ ኣተሓሳስባ ኣወንታዊ ኣመለኻኽት ኣብ ሂወት ናብ ኣሉታውን ተስፋ ምቑራፅን ኣብቲ ናትካ ነገር ጥራይ ዘይኮነስ ትሕተኻ ከም ዝወርዱ ትገብሮም እዚ ድማ ኣዝዩ ሓደገኛ ባህሪ እዩ መበል 5 You are short-tempered ዓቕሊ ዝበሃል የለን ወትሩ ኣብ ሓፂር ግዜ ከም ነጎዳ
ትትኳስ ማለት እዩ እንታይ ማለት እዩ anything and everything causes you to explode into anger እንታይ ከም ዘሕርቀካ ወይ እንታይ ከም ዘሕርቀኪ ብምንታይ ከም ትትኮስ እውን ሰብ ብርግፅ ከይፈልጥ ይኽእል እዩ ስለዚ ብቐሊሉ ብዝኾነ ይኹን ነገር ድማ ኣብ ዝለዓለ ጥርዚ ናይ ሕርቃን ብዘይ ምክንያት ክትበፅሕ ትኽእል ማለት እዩ እንደገና once your fuse is tripped እንደገና ሓንሳብ ምስ ሓረቕካ ወይ ሓንሳብ እትሓርቃ ምስ መፀኪ ንዓኻ ይቕረታ ኢሎምካ ወይ ይቕረ ኢሎምኪ ምምላስ መዓልታት እዩ ትወስድ ብንእሽተይ ብዘይገድስ ኣርእስቲ ዝመፀ ሕርቃን ወይ ከዓ ኩራ ንመዓልታት ትወስድ ሰባት ይቕረ ኢሎም ንዓኻ ንክሕጉሱ ንዑ ንኸረስዑ ብዙሕ ክደኽሙ ኣለዎም ንስ ኸማን ንመዓልታት ይቕፅል እሱ ከዓ ተተዓዊቶም እዮም ስለዚ ብቐሊል ነገርን ብዘየድሊ ነገርን ብርቱ ሕርቃን ጥራይ ዘይኮነስ ናብ ኖርማል ሂወት ንኽትምለስ ድማ ብዙሕ ግዜ ይወስድ ይብሉና ኣለዉ ኦኬ ካልእ ድማ ሓደ መዓልቲ ኣብቲ ፅቡቕ ዝወዓልካሉ መዓልቲ ሆነ good day ማለት እዩ ፅቡቕ ዝኾነ ዋላ ዘይምርዳእ ከጋጥም ከሎ ብትል ዝበለ ዝኾነ መፍትሒ ክደሊ ትፀንሕ ወይ ትፀንሕ ዶ ሽዑቶም ሰባት ዋ እዚ ሰብ ዝደሓኒ እኮ ብቐዳማይ ከም ገለ ስለ ዝነበሩ እዮም እምበር ከምዚ ኮይኑ ይብሉካ ሽዑ ድማ ካብ ዘይተፀበይዎ ድማ ኤክስፕሎድ ትገብር ኣገይ ስለዚ ነቲ ኩሉ ግዜ ኣብ ውልዕ ጥፍእ ዓይነቱ ባህሪ on and off ዝኾነ ናይ ሕርቃን ብዘይ ምክንያትን ብዘይ ቅቡል ምክንያትን ብምምፃእ ነቶም ሰባት ባህርናትካ ወይ ባህርናትኪ ገምጊሞም ንኽፈልጥዎ ብጣዕሚ ኣሸጋሪ መድረኽ ይኾኖም ማለት እዩ ሓሙሽተ ሪኢና ኣለና number 6 you are manipulative እንታይ ማለት እዩ ምትላል ዓብ ነገር ናትካ እዩ ኣታሊልካ ንሰብ ኣብቲ ትደልዮ መዓላ ሙዓል ክፋል ናት እዩ ምትላል ከብኸመይ ዝፍፀም ብዓብ እዩ ዘታልል ሰብ መጀመርያ ኣፅዋርናቱ ሓሶት እዩ እዚ manipulators are liars ምክንያቱ ኩሉ ግዜ ምትላል ኣብ ሓሶት እዩ ዝምርኮስ ንሓሶት ካብ ኣመና ምልማዳ ሓሶትካን ሓቅኻን ሓደ ይኸውን እንታይ ማለት እዩ እቲ ሓሶት ክትዛረብ ከለካ ነቶም ሰባት ሓቂ ትዛረብ ዘለካ እዩ ትመስሎም ፐርፌክት ስለ ትዛረቦ ማለት እዩ ሓስዩ ዘይፈልጥ ሰብ ብቐሊሉ ኢኻ ትፈልጦ ካብ ቦዲ ላንጉጅ ናቱ ካብ ድምፂ ናቱ ካብ ኣዘራርቡ ካብቲ ውጥቀታት ናቱ ማኒፕሌተርስ ግን ካብ ምሕርቲ ምሕሳው ሓቆምን ሓሶቶም ክልትዩ ሓደ እዩ very difficult ንክትፈልጦ ማለት እዩ they pretend to be friend but in reality they are only using others ልክዕ መሓዛኻ ዓርክኻ ኮይኖም ክቐርቡኻ ይኽእሉ እዮም እቲ ዕላማ ግን ምሕዝነትካን ዕርክነትካን ኣድልዮም ኣይኮኑን ዝደልይዎ ነገር ስለ ዘለዎም እዩ so there's nothing true about your true relationship with others ካብቲ ምስ ሰብ ዘለካ ነፍሰ ምፍታሽ ስለ ዝኾነ ካብቲ ምስ ሰብ ዘለካ ዝምድና እንተሪኢኻዮ እንተመርሚርካዮ ኩሉ ግዜ ቅኑዕ ዝኾነ ወይ ጀንዊን ካብ ልቢ ዝተበገሰ ኣይኮነን ነፍሲ ወከፍ ሰብሲ ድሌታት ኣለካ ካብኡ ትደልዮ ወይ ካብቲ ነፍሲ ወከፍ ሰብ ተቐርብያ ዘለካ ሰብ ካብኦም ትደልዮም ስለ ዘለኪ እምበር ብግርኻ ብፅቡቕ ንዝምድና ኢልካ ኣይኮነን ይብሉና ኣለዉ You spend a lot of time in detective work finding out what your prey likes and what makes them tick. كل ግዜ ድማ ኩሉ ግዜ ኣብ ምፍታሽን ኣብ ምጉርጓርን እንታይ ንምርካብ እዩ ዝኽእል እዞም ሰባት እዚኣቶም እንታይ ሕማቕ ኣለዎም እንታይ ፎልቲ ኣለዎም እንታይ ድኹም ጎኒ ኣለዎም ወይ እንታይ ኣለዎም ፀገም ነዚ ረኺብካ ኩሉ ግዜ ብኡ ጅሆ ንኽትሕዞም ኣብ ምጉርጓር ትርከብ ወይ ትርከብ ማለት እዩ ከምኡ ድማ you don't care all about their opinions and feelings of course ናቶም ስምዒታት እንታይ ክስምዖም ይፅባሕ ንጎኾም እንተኮይኖም ምሳኻ ወይ ምሳኺ ዝኸይድ ቶፒክ ኣይኮነን ንስኺ ወይ ንስኻ ዘገድሰካ ኣሎ ነቲ ዘገድሰካ ንኽትረክብ ድማ ዝኾነ ነገር ንዕኦም መትሓዚ ክህልወካ ኣሎ ነዞም ሰባት እዚኣቶም ወይ ብገለ ነገር ከም ትሕግዞም ኮንካ ወይ ገለ ፀገሞም ስለትፈልጥ ወይ ብዝተፈላለየ መንገዲ ካብ ዙርያኻ ከም ዘይርሕቁ ትገብሮም ምናልባት ነቲ ቦታኻ ተስጊኦምካ ድማ ካብቶም ከባቢኻ ዘለዎ መሓዙት ከም ዝንፀሉ ጌርካ ተስግሮም and that's very dangerous ታሻብ ኣይትበፅሕና ኣለና make people feel ashamed ሰባት ኩሉ ግዜ ከም ዝሓፍሩን ርእሶም ከም ዘድንኑን ትገብሮም ወይ ትገብርዮም እንታይ እዩ ዝኸ you seek out reasons to make others know how disappointed you are in them and how hurt the others have made you feel ንእሽተይ ነገር እንተበዲሎምካ ወይ ንእሽተይ ነገር ተተጋጊዮም ወይ ንእሽተይ ኣጉዲሎምልካ ነዞም ሰባት እዚኣቶም ነዚ ክንድገቦ ጌርካ ብምቕራብ
ካብኣቶም ክሳብ ክንደይ ከም ዝተጎዳእካን ዝተበደልካን ክሳብ ክንደይ እምነት ኣብ ልዕሊኦም ከም ዘውረድካን ትእምኖም እሞ ርእሰ ምትእማኖም ይኹን ከም ሰብ ዝነበሮም ምሕዝነት ኣብ ነፍስኻ ከም ዝወድቕን ክብሪ ከም ዘይስምዖምን ትገብሮ ማለት እዩ እዚ ድማ there's always something to find fault ኩሉ ግዜ ካብ ሰብ ጌጋ እንተተፀቢኻ guess what ጌጋ ክትረክብ ኢኻ ጌጋ ዝጥምት ሰብ ኩሉ ግዜ ጌጋ ይዝረክብ ኣብዛ ቪድዮ እዚኣ ሕጂ ጌጋ እንተጠሚትካ ኦ ቦይ መዓት ጌጋታት ክትረኽቡ ኢኹም ፅቡቕ ተጠሚትካ ግን መዓት ፅቡቕ ድማ ኣለዋ ንኣብነት እቲ ቶክሲክ ሰብ ሕጂ እንታይ ክገብር እዩ ነዛ ቪድዮ ምስ ረኸባ ኩሉ ግዜ ነፍሱ ክፍትሽ ስለ ዘይደሊ እዚ ትገብሮ ዘለኻ ስራሓት ንሰባት የባእሳሉ ከምዚ ይገብር ኣሎ ኖ ነፍስና ንፈትሽ ምባል ባእሲ ዝፈጥር ኣይኮነን ግን still some people ከምዚ ነፍሶም ክፍትሹ ስለ ዘይደልዩ ነፍሶም ክፍትሹ ዝሓቶም ሰብ ፀርፊ ኮይኑ ዝስምዖ ኣነ ነፍሰይ ክፍትሽ ደስ ዝብለኒ እዚአን ኣብ ዘለዋ ነጥብታት ኩለን ቼክ ገብረን ኣለኹ ኣብ ነፍሰይ ቼክ ገብረኒ ሓደ ግዜ ከይተረዳእና ኢና ንገብሮ ስለዚ ኩሉ ግዜ ነፍስና ኮንትሮል ክንገብር እሞ ክንጥንቀቐሉ ክንኣልዮ ከነወግዶ ምእንታን ነፍሰ ፍተሻ ንክንገብር ስለዚ ኩሉ ግዜ ጌጋ እንተጠሚትካ ካብ ሰብ ጌጋ ክትረክብ they don't get points for past good behavior ታዝናካ ከፋል ድማ እዞም ሰባት እዚኣቶም ብጣዕሚ ፅቡቕ ይገብሩልካ ነይሮም ብዙሕ ግዜ ነቲ ዝገበርዎ ፅቡቕ ግን በቲ ሓንቲ ክፍእቲ ድምስስ የብልዎ እዚ ነቲ ዝተገበረልና ሰናይ ብሓንቲ ጌጋ ንድምስሶ እንተለና ንጋገ ኣለና ሰብ እዩ ኣምላኽ ኣይኮነን ሰብ ድማ ይጋገዩ ኩሉ ግዜ ድማ ፅቡቕ ነገሮምን ሕማቕ ነገሮምን ክንሪኢ ኣለና ብዙሕ ፅቡቕ ዝገብር ዝነበረ ሓንቲ ግዜ ተወዲቑ ይቕረ ክትብለሉ ኣለካ ብዘይቃል ደን ፅቡቕ ይቕፅል ማለት እዩ እንድሕር ብዙሕ ግዜ ፅቡቕ ገይሩ ሓንቲ ግዜ ምስ ተጋገየ ኣብ ካልእ ትበፅሕ ድሕሪ ኮንካ ጌጋ ኣለካ ጌጋ ኣለኒ ጌጋ ኣለኪ ብሓፈሻ ናይ ሎሚ ቪድዮ ነፍስና ንምፍታሽ መርዛማ ሰባትን ተጓዳእቲ ሰባትን ንኻልኦት ሰባት ንሓሲ ከይንኸውን ከነለሊ እሱ ድማ መጀመርያ ዛባ ነፍስና ጥራይ ንሓስብ ከይንኸውን ንሰባት ነፀልም ከይንኸውን ንሰባት ኮንትሮል ክንገብር ንፅዕር ከይንኸውን ኩሉ ግዜ ንሰባት ነዳኽምን ኔጌቲቭ ዝኾነ ጠማምታ ነሳግርን ከይንኸውን እንደገና ብዝኾነ ንሓርቕን ሕርቃና ድማ ዘይውዳእ ከይከውን መታለልቲ ከይንኸውን ንኻልኦት ከም ዝስከፉን ከም ዝደኑን ንገብር ሰባት ከይንኸውን ንፍትሽ ኣለና እዛ ቪድዮ ዝጠቐመትኩም ኣብ ታሕቲ ቀድም መጀመርያ እታ ቪድዮ ተፈቲኹም ኣላይ ካብዋ ናብ ካልኦት ንክትበፅሕ ምንታን እንደገና ድማ ናትኩም ርእይቶ ከመይ ረኺብኩማ ብኸመይ ክንደይ ነጥብታት ረኺብና ንኣብነት ኣነ ኣብዚኣተን ክንደይ ረኺበ ኣለኹ መሲልኩም ቁጥር 5 ሾርት ቴምፐርድ ኣብ ዝኾነ ዘይኮነስ ሓደ ግዜ ይሓርቕ ወላ እናሰራሕኩ ከለኹ በይነይ ማለት እዩ ክልተ ሰለስተ ግዜ እንተተጋገየሲ ቀልጢፈ ይሓርቕ ምክንያቱ ክጋገ ብዙሕ ኣይደልን ቀልጢፈ ክገብሮ ነይሩኒ ይብለ ስለዚ ኣብዛ ሾርት ቴምፐርድ ትብልሲ ቅሩብ ክሰርሓላ ኩሉ ግዜ ዝፅዕር ምስ ሰብ ካብኡ ናብኡ ጥንቁቕ እየ ምክንያቱ እቲ ትምህርተይ እውን ኩሉ ግዜ ከስተውዕል ስለ ዝሓተኒ ይጥንቀቕ እየ በይነይ ግን ብዙሕ ግዜ ይሓርቕ እየ ካልእ እውን ኣብ ካልእ ስቲል ነናእሽቱ ነገራት ክህልወኒ ንኽእል እዩ ኣም ስቲል ወርኪንግ ኦን ደም ግን ነፍሲ ወከፍ ሰብ ናቱ ፊድባክ ክፅሕፍ ይፅበ ክንደይ ከም ዝረኸበ ወላይ ትጥቀስዎ ግን ኢትስ ጉድ ሪፍሌክት ክንገብር ነፍስና ምፍታሽ እውን ነፍስና ልብና ከፊትና ክንዛረብ ክንፅበ ናይ ግድና ኣይኮንናን ክንረክብ ዘይብልና ኣለና ንኣብነት ኣነ ኩሉ ግዜ ፖዚቲቭ እየ ንሰባት ድማ ከኸብር እምበር ከዳኹም ኣይደልን እየ ከምኡውን ንኻልኦት ከፀልም ግዜ የጥፍእን እየ እዚ ይፈልጥ እየ ፅቡቕ ነገር ምዃኑ ድሕሪ ምባል እንድሕሪ ንኻልኦት ደስ ትጠቕሞም እያ ኢልኩም ድማ ኣካፍልዋ እናበልኩ ናይ ሎሚ ቪድዮ ኣብዚ ወዲ ኣለኹ ኣብ ካልእ ስራሕ ክሳብ ንራኸብ ደሓንኩን ይብለኩም ተሰናዩ ቻው